በል ተስእ ኣታ ጨናዊ ጋውና። ሎሚ እምበኣር ብዛዕባ እቶም ንልሳንና ምስ ዓለም ዘራኸቡን ኣኒሜሽን ድማ ትግርኛ ዘምሃሩ ተርጎምቲ ክንዛረብ ኢና። ምሳና ኩኑ። ዘሰንብድ ፍጥረት ዘይስሕብ መልክዕ። ዘሰንብድ ፍጥረት ዘይስሕብ መልክዕ፣ ክፉእ ንኽትሪኦ ዘፍርሕ፣ ግን ሕቡን ብምስሉ ኣይሕፍሩን ትርኢቱ። ሽሬክ። እዛ ብትግርኛ ተተርጒማ ዝቐረበት ናይ ሽሬክ ፊልም ካብቲ ልሙድ ናይ ተረት ኣቀራርባ ወፂኡ ብፍሉይ መንገዲ ዝተነግረ ታሪኽ እዩ። ሽሬክ ዝተባህለ ሕንጉጉ ኣብ ሓደ ዓዲ ንበይኑ ብሰላም ይነብር ነይሩ። ሓደ መዓልቲ ግን ንጉስ ፋርቋድ ንኹሎም ጽንጽዋያዊ ፍጥረታት ካብ ዓዶም ኣባሪሩ ናብ ሽሬክ ዘለዎ ስለ ዘምጽኦም ሰላሙ ጠፊኡ። ኣብዚ እዩ ዘሎ መስለኒ። ሕራይ እሞ፣ ሕጂ ንኺድ ንሓዞ። ሄይ፣ ሄይ፣ ሓንሳብ። እንታይ ክገብረካ ከም ዝኽእል ኣይትፈልጥን ኢኻ። ሓቂ እዩ። ዓጽምኻ ጥሒኑ ባኒ ክሰርሖ እዩ። ከም ዝመስለኒ፣ ከምኡ ዝገብሩ ካልኦት እዮም። ኣነ ግና ካብኦም ኣዝየ ዝጨከንኩ እየ። ነቲ ልስሉስ ቆርበትኩም ቆሊጠ ኣጎዛ ክሰርሖ እየ። እውይ፣ ኣነ ሓሞትኩም ጾሚቐ፣ ብኢደይ ጨፋሊቐ፣ ክልተ ዓይንኹም ምስ ተጠብሰ ባኒ እኳ ክጥዕም። ርሓቕ፣ ኣታ ኣራዊት፣ ርሓቕ! ከቃጽለካ እየ። ጽባቐ ኣብ ልቢ እዩ ንዝብል መልእኽቲ ብግልጺ ዘመሓላለፈት ፊልም ሽሬክ ናብ ትግርኛ ክትትርጎም እንከላ፣ ድምጺ ሽሬክ ብድምጺ ሚካኤለ ኤልያስ፣ ድምጺ እቲ ረባሺ ኣድጊ ንበይነይ ወላ ሓደ እኳ የለን ኣብ ጎነይ ዝብል ከኣ ብድምጺ ፋሲል ተስፋይ። ንስኻ ሓደ ገጅፍ ቀጠልያ ሕንጉጉ ኢኻ። ብሓንሳብ ኮይና ንዝቐረበና ራዕራዕ ክነብሎ ኢና። ወይ ኣታ ኣዚኻ ኢኻ ተፍርሕ። ከይጸላእኒ ደኣ እምበር፣ ጨዲርካ ሰባት እንተዘይሃዲሞም ኣፍካ ጨንይዎም ከም ዝሃድሙ ርግጸኛ እየ። ክንደይ ኢኻ ጌርካ ካብ ዘይትሕጸቦ? ማለትሲ ኣፍካ በኪዑ ኣሎ። ድምጺ ልእልቲ ፍዮና ብድምጺ ሚላን ተኽለ፣ ድምጺ ልኡል ፋርቋድ ድማ ብድምጺ ፊንሃስ ነጋሽ። እታ ካልኣይቲ ስራሕ The Lion King፣ እቲ ንጉስ ኣንበሳ። ኣዴኻ ብመግቢ ትጻወት ኢላ ዶ ኣይነገረትካን? ኡፍ፣ እንታይ ደሊኻ? ኣብዚ መርከበይ ንጉስ ሙፋሳ ናባኻ ይመጽእ ከም ዘሎ ከፍልጠካ ኢለ። ስለዚ፣ ካብ ናይ ሎሚ ንግሆ ጽምብል ዘትረፈካ ብቑዕ መመኽነይታ እንተሎካ ክሸርሕ። ኣዙ፣ ዝሓሞተይ ኣጥፊእካለይ ሕጂ። ሃ! ንጉስ ምስ ረኸበካ ካብ ኣንጭዋ ንላዕሊ ክትከስር ኢኻ። እቲ በዚ ርእስቲ ዝፍለጥ ናይ ትግርኛ ትርጉም ልክዕ ከም ናይ ሽሬክ ብዲቪዲን ብካሴትን ተሓቲሙ ድማ ንብዙሓት ዘዘናግዐ ጥንታዊ ዝበሃል ናይ ትግርኛ ትርጉም እዩ። እዚ ፊልም ብቐጥታ ካብ እንግሊሽ ናብ ትግርኛ ጥራሕ ዘይኮነ፣ ምስቲ ናይ ከተማ ኣዘራርባን ላህጃን ተዛሚዱ ስለ ዝተተርጎመ ብጣዕሚ እዩ ዘስሕቕ ነይሩ። ሲምባ እቲ ንጉስ ክኸውን ዝተሓረየ ንእሽተይ ኣንበሳ፣ ድሕሪ ሞት ኣቦኡ ማለት ሙፋሳ፣ ኣብዛ ህሞት እዚኣ ዘይሓዘነን ዘይነብዐን ህጻን ኣይነበረን፣ ሓቀይ? ኣው፣ ኣብ ሓወይ ጌታ፣ ምስ ሓፋሽ ክሕወስ ካብ ሰማይ ወሪዱ። ኣነን ሰራብን ኣብ ጽምብል ሲምባ ኣይረኣናካን። ጥቂት ሎሚ ድዩ ነይሩ? ብላሽ፣ ሕማቕ ተሰሚዑኒ። መዓልቱ ካብ ሓንጎለይ ሸተት ኢሉ መሊቑኒ። እወ፣ ሓንጎልካ ኩሉ ሻዕ መሻታትሑ እንድዩ። ከም ሓው ንጉስ መጠን ኣብ ቀዳማይ ሪጋ ክትስራዕ ምተገባኣካ። ቀደም እያ። ድሕሪ ሞት ኣቦኡ በቲ ጨካን ኣኮኡ ስካር ተታሊሉ ካብ ዓዱ ጠፍእ። ኣብ መወዳእታ ግን መንፈስ ኣቦኡን እቲ ኣረጊት ህበይን እናመጹ መንነቱ ስለ ዘረድእዎ፣ ነዚ ተገንዚቡ ናብ ዓዱ ብምምላስ ምስ ስካር ኣኮኡ ተዋጊኡ ናይ ሓቂ ንጉስ ይኸውን። ዝባንካ ኣይትሃበኒ ስካር። ኣይፋሉን ሙፋሳ፣ ንስኻ ኢኻ ዝባንካ ክትበኒ ዘይግባእ። ኣንጻረይ ትብድህ ኣለኻ። ኣይትሕረቕ፣ ኣይተንጸርጽር። ኣንጻርካ ክብገስ ኣይሓልምን እየ። ስለምንታይ? ግርም ሕቶ። እዛ ፊልም ክልተ ሽልማት ኦስካር ንልዑል ሙዚቃን Can You Feel the Love Tonight ዝተባህለት ደርፍን፣ ከምኡውን ኣብ ብሮድወይ ናብ ዓቢ ተዋስኦ ተቐይራ ክሳብ ሕጂ ብታሪኽ ትያትር ዝለዓለ እቶት ዝረኸበት ኮይና ትቕጽል ኣላ። እቲ ዘገርም ነገር ግን ናይ ትግርኛ ትርጉም እዚ ንብዙሓት ናይ ተስዓታት ተወለድቲ ዓቢ ህጻንነት ተዘክሮ እዩ ዘለዎ። ኣብ ነፍሲ ወከፍ ስድራ ሓደ ርጉም ኣሎ ጎይታይ። ክልተ ኣብ ናተይ እሞ ብእውነት ኩሉ ሳዕ ከኣ ዘርግዮም ዝእትውልካ። ኣንታ ኣነስ እንታይ እየ ዝገብሮ? ጽቡቕ መንጸፍ ዝፋን ምኾነ ነይሩ። እታ ሳልሰይቲ ማዳጋስካር። ተስእ ኣታ ደቃሲ፣ ወጊሑ እኳ እዩ መሬት። ኣነስ ተጸሊኡኒ ኣሎ። ቁሩብ ምድቃስ ዶ ትሕሸኒ? እንታይ? ትማሊ ምሸት ቁሪ ግዲ ወሲደ ኮይነ፣ ኣብዛ ጎረሮይ ገለ ትሕዘኒ ኣላ። ሓኪም ዶ ክረአ? መልመን፣ ኣብ ሓንጎልካ እዩ ዘሎ እቲ ሕማም። በል፣ ተስእ ኣታ ጨናዊ ጋውና። እዛ ፊልም ኣብ 2005 ዝወጸት ኮይና፣ ኣብ መላእ ዓለም ብሉጽ ተፈላጥነት ረኺባ እያ። ኣርባዕተ ኣብ መካነ እንስሳ ኒውዮርክ ብምቾት ዝነብሩ ዝነበሩ እንስሳታት ብኣጋጣሚ ካብ ዝነበሩሉ ወጺኦም ናብታ ኣብ ኣፍሪቃ እትርከብ ደሴት ማዳጋስካር ይውሰዱ። ኣብኡ ድማ ምስቲ ንሳቶም ዘይለመድዎ ናይ በረኻ ህይወት ክላመዱ ይጽዕሩ። እዛ ናብ ትግርኛ ዝተተርጎመት ንኹሉ ዕድመ እትኸውን ናይ ዋዛን ፍቕርን ፊልም እያ። ነታ ቱቦ ክንሰብራ ቁሩብ ተሪፍና ኣሎ። ዝጎደላ ከ እንታይ ኣሎ? ማንካ ተሰይራትና። መሳርሒ የብልናን። ተረዲኤካ። ሪኮ፣ ሓድሽ ስራሕ ተረኺቡ ኣሎ። ሓንቲ ሓዳሽ ማንካን ድልዱል ባዴላን የድልየና ኣሎ። ተቐላጠፍ፣ ስራሕ ደው ከይበለ ከሎ። ኣነኸ እንታይ ክገብር? ምስኪንን ምጭውን ተመሲልካ ነዞም ሰባት ከተደናግሮም ኢኻ። ሎሚ ለይቲ ካብዚ ቦታ ክነምልጥ ኣለና። ቀንዲ ገጸ ባህርያት እዛ ፊልም እቶም ኣርባዕተ ናይ ቀረባ ኣዕሩኽ እዮም ነይሮም። ኣሌክስ፣ እቲ ኣንበሳ። ነዚ ገጸ ባህሪ ናብ ትግርኛ ብድምጺ ገጸ ባህሪ ዝቐየሮ ዮናስ ምሕረተኣብ ማይናስ እዩ ነይሩ። ማርቲ፣ እቲ ዜብራ። ኣብ በረኻ ምንባር ከመይ ምዃኑ ክፈልጥ ዝምነ ንኹሉ ዘበገሰ ፈታዊ ኣሌክስ። እዚ ድማ ብኣብርሃም ገብረህይወት ኣንቲኮ ተሰሪሑ። ንዓኸ በዓል ኣርባዕተ መሓውር ትግርኛ ትዛረብ ዲኻ? የጥርጦ እምበር። እንታይ ክፍለ ሃገር እዩ እዚ? እዚ ደኣ ከተማ። እንታይ ዕድል እዩ እዚ? ገና ኣብ ከተማ ኣለና። ተመለስ፣ ኩልኻ ኣዝልቕ። እቶ፣ እቶ፣ እቶ ንታሕቲ። ሄ፣ ኣታ ንዓኹም እኳ ሓንሳብ ኣጽንሑ። ማልማን እቲ ዘራፍ፣ ኩሉ ግዜ ብሕማም ዝጭነቕን ፈራሕን እንስሳ። ሄይ፣ መልመን፣ መልመን፣ መልመን። ተስእ ኣታ ደቃሲ፣ ወጊሑ እኳ እዩ መሬት። ኣነስ ተጸሊኡኒ ኣሎ። ቁሩብ ምድቃስ ዶ ትሕሸኒ? እንታይ? ትማሊ ምሸት ቁሪ ግዲ ወሲደ ኮይነ፣ ኣብዛ ጎረሮይ ገለ ትሕዘኒ ኣላ። ሓኪም ዶ ክረአ? እዚ ኸኣ ብስምዖን በየነ ታፍላ እዩ ናባና ቀሪቡ። እታ ራብዐይቲ ፑስ ኢን ቡትስ፣ ብቋንቋ ትግርኛ ውሮ በዓል ጃስማ ማለት ኮይኑ፣ ኣብ ዓለም ለኻዊ ጽንጽዋያት ብብልሕን ተንኮልን ዝፍለጥ ድሙ እዩ። ሓደ ምስኪን መዓልታዊ እንጀርኡ ዝምእርር እየ። ክቡራት፣ ሓንቲ ንእሽተይ ቅጣባ ክረክብ ትሕግዙኒ ዶ ትኾኑ? እታ ሓንቲ ሎሚ ምሸት ክትረኽባ እትኽእል ነገር ሽግር ጥራይ እያ፣ ውሮ በዓል ጃስሞ። እዚ ታሪኽ እዚ ፈለማ ብፈረንሳዊ ጸሓፊ ቻርለስ ኣብ 1697 እዩ ተጻሒፉ። እቲ ድሙ ጫማ ተኸዲኑ ሃብታምን መስፍንን ንኽኸውን ብብልሓት ዝሕግዙ ታሪኽ እዩ። ኣብ ቤተ ክርስቲያን ቅዱስ ሚካኤል ናይ ድንግል ማርያም ወርቃዊ ሓወልቲ ተተኺሉ ነይሩ። ኣነ ካብ ቤተ ክርስቲያናት ኣይሰርቕን እየ። ነቶም ኣብ እንዳ ዘኽታማት ዘለዉ ኣወዳት ብብሩር ተሰርሐ መቖሚ ሽምዓ ተወፊሎም ነይሩ። ኣብ ገዛ ኣነ ካብ እንዳ ዘኽታማት ኣይሰርቕን እየ። ገጸ ባህሪ ተዋሳእቲ ብትግርኛ ክትርጎም እንከሎ፣ ፑስ ወይ ከኣ እቲ ውሮ ብሚልዮን ተስፋጽዮን፣ ሻሹ ብፍርቱና ንጉስ፣ ሃምቲ ብመርሃዊ ወልዱ፣ ጃክ ብግርማይ ሙዞሎ፣ እሜልዳ ብሻሹ ተኽለ፣ ጂል ብራሄል ተስፋይ። ኢለ ከመይ ገይረ ካሮሳ ክዝውርን ክትኩስን እኽእል? እዘን ባልዶንጓታት ናተይን። ናይ? ንስኻ ንዓይ ቆጫዕ ከተብለኒ? ንስኻ ንዓይ ክሰብረኒ? ኩንግፉ ፓንዳ። ኣብ ጥንታዊ ቻይና ዝነበረ ፖ ፒንግ ዝተባህለ ዓሻ ፓንዳ ዘተኮረ ፍሉይ ናይ መዘናግዒ ፍርያት እዩ። ኣዎ፣ እዚኣ ሴፍ ናይ ጀጋኑ ብምርኣይ ጥራሕ ኢድካ ክትሓርዶ ትኽእል እያ ኸኣ ዝበሃል። እዚ ተኸታታሊ ፊልም፣ ፖ ካብ ተራ ሰራሕተኛ እንዳ ፓስታ ወይ ከዓ ኑድል ናብ ክኢላ ኩንግፉ ዝገበሮ ጉዕዞ ዘርኢ ኮይኑ፣ ምስ መምህሩ ማስተር ሴፉን ምስቶም ሓሙሽተ ሓያላት ፊሪየስ ፋይቭ ተባሂሎም ዝፍለጡ ብጾቱን ዝገበሮ ጀግንነት የዘንቱ። ጽኑዕ እዩ ተኣሲሩ ዘሎ። ማንቲ ክራማ፣ ተዳለዉ ኢኹም። ማንቲ ክራማ ኢልካ ንምንታይ? ስማዕ እንዶ ጽጋባ፣ ሰሚዕካ ዶ እንታይ ይውረ ከም ዘሎ? እጉይ ንሓደ ሰብ እታ ናይ ገበል መጽሓፍ ሂባ ኣሎ። ዓኻ ግን ኣይክህበካን እዩ። ኣንታ እንታይ ኢኻ ትገብር ዘለኻ? ግደፍ እባ ኣይትሕርቆ። እንታይ ኣዲኡ ክገብር? ከም ዘይንቀሳቐስ ገይረ እንድየ ኣሲረዮ። እዛ ሻውዐይቲ ዋላ ኣብዚ ሕጂ ሰዓት ተወሊዓ ኮፍ ኢለ ከይተሳእኩ ዝሪኣ ፊልም ኣኒሜሽን እያ። ኒሞ ወይ ከዓ ፋይንዲንግ ኒሞ። ሮማይ፣ ኣጥፊኤያ እታ ማስኬራ። ዋ፣ ውዲቕካያ ዲኻ? ንሳ ውዲቅያ! ወደይ ክረኽባ ሓንቲ ዕድለይ ንሳ እያ ነይራ። ሕጂ ኦሮማይ! ሄይ፣ ኣቲ ቆርናፍ ኣፍንጫ! ዓለም ጨና ተጠሊማትካ እንታይ ትገብር ትፈልጥ? ክፈልጥ ኣይደልን እየ ልግስለይ። ትሕምብስ ጥራይ፣ ትሕምብስ ጥራይ፣ ትሕምብስ ጥራይ። ዛንታና ብማርሊን ዝሽሙ መስሓቕ ዓሳ እዩ ዝጅምር። ማርሊን ንወዱ ኒሞ ካብ መጠን ንላዕሊ ስለ ዝሓልየሉን ስለ ዝፈርሕን ዝነበረ፣ ካብቲ ዝነበረሉ ቦታ ርሒቑ ከይከይድ ይኽልክሎ ነይሩ። ኒሞ ግን ሓደ መዓልቲ ነቦ ንምእዛዝ ኣብ ዝፈተነሉ እዋን፣ ብሃደንቲ ዓሳ ተታሒዙ ናብ ርሑቕ ከተማ ሲድ ይውሰድ። እዚ ማርሊን ንወዱ ንምርካብ ምስ ዶሪ ዝስማ ዓሳ ዝገብሮ ኣዝዩ በዳሂ ጉዕዞ ዘዘንቱ ፊልም፣ ተስፋ ዘይምቑራጽን ምትሕግጋዝን ከምኡውን ፍቕሪ ስድራ ቤትን ዝምህር ዓቢ ትምህርቲ እዩ። ግድን ንሳ ኣብዚታት ክትህሉ ኣለዋ። ንዕናይ ዶሪ፣ ኣጆኺ፣ ክንራኸባ ኢና። ተሓጒሰ ኣለኹ። ንስኻ ኸ ተሓጒስካ ኣለኻ? ዶሪ፣ ተስኢ፣ ተበራበሪ። ደርሆ! እንታይ ደርሁ ዳ? ፔሊካን! እዞም ገጸ ባህርያት ናይዛ ድራማ ብትግርኛ ኣብ ዝተተርጎመሉ ግዜ፣ ናይ ሃገርና ስነ ጥበባውያን ልክዕ ነቲ ባህሪ ብምምሳል ዓቢ ናይ ጥበብ ተራ ተጻዊቶም እዮም። ማርሊን ብሳንዲያጎ፣ ዶሪ ብሰናይት፣ ስታርፊሽ ወይ ከዓ ኮኸብ ዓሳ ድማ ብኣጽብሀትን ወዘተን ዝኣመሰሉ ዓበይቲ ስነ ጥበባውያን ተሳቲፎም እዮም። ራስዮነ ሊንጊኒ ተወዲኣ ዶ? እወ፣ ከምቲ ቀደም ንዝክራ ብድብድ ሕጂ ሕጂ ንውሽጢ ሓሊፋ ኣላ። እሞ ጥዒምካያ ዶ? እወ፣ ይህናይ ዳ ቅድሚ በቲ ቆልዓ ምቕያራ። ጽቡቕ። እንታይ? ከመይ ገይሩ እዩ ንሱ ዝቕይራ? ቀይርዋ እወ፣ በዛ ማዕጾ ቅድሚ ሕለፋ እብለካ ኣሎ። መቸማ ድሮ ካልኦት ዓማዊል ከምኡ ዓይነት መግቢ ይጠልቡ ኣለዉ። ሊንጉኒ፣ ካልኦት ሸውዓተ ዓይነት ጠለባት ኣለዋና። ወዳይ ወይ ጽቡቕ እምበር። ምሳኹም ክጸንሕ ደስ እንዳበለኒ ሎም ዘደለናዮም ትሕዝቶ ኣብዚ እናዛዘምና ኢና። ንዘለኩም ሃናጺ ርእይቶ ይኹን ነቐፌታ ሓንጎፋ ኢልና ንቕበል። ሼር፣ ላይክ፣ ሰብስክራይብ እንዳገበርና ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰሰናይ ኩሉ ንዓኹም።